በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 5 ሚያዝያ ወርሃዊ በዓሉ ጴጥሮስ ወጳውሎስ እዩ። እዛ ሰንበት እዚኣ ድማ ሆሳዕና ተባሂላ ትስየም። በረኸቶምን ረድኤቶምን ናይ ቅዱሳን አቦታትና ምስ ኩላትና ህዝበ ክርስቲያን ይኹን። መልእኽቲ ናብ ዕብራውያን ምዕራፍ 9 ካብ ፈቅዲ 11 ክሳብ ፍጻሜ። ክርስቶስ ግና ናይቲ ድሮ መጺኡ ዘሎ ሰናይ ነገር ሊቀ ካህናት ኮይኑ መጸ። ኣብቲ ብኢድ ሰብ ዘይተገብረ ካብዚ ፍጥረት እዚ ዘይኮነ ብሉፅን ፍጹምን ድንኳን ከዓ ኣተወ። ደም ዲቤለታትን ምራኾትን ዘይኮነስ ናይ ገዛ ርእሱ ደም ሒዙ ዘለዓለማዊ ይሕነት ረኺቡልና ሓደ ግዜ ንሓዋሩ ናብታ ቅድስተ ቅዱሳን ኣተወ። ደም ዲቤለታትን ኣራሑን ሓመኹሽቲ ናይታ ዝሓረረት ኣርሕን ኣብቶም ዝረኸሱ ተነጺጉ ሰብነቶም ከንጽህ ዝቅድሶም ካብ ኮነ ደም እቲ ብዘለዓለማዊ መንፈስ ገይሩ ገዛ ርእሱ ብዘይ ኣበር ንእግዚኣብሔር ዘቕረበ ክርስቶስ ግዳ ነቲ ህያው ኣምላኽ ምእንቲ ክነገልግል ንሕሊናና ካብ ሞት ዘስዕብ ግብሪ ክንደይ ኣዝዩ ዘየንጽሖ። በዚ ምኽንያት እዚ ክርስቶስ ናይዛ ሓዳስ ኪዳን እዚኣ መንጎኛ ኮነ። እቶም ጽውዓት ነታ ዘተስፈውዎም ናይ ዘለዓለም ርስቲ ምእንቲ ክወርሱ ካብቲ ኣብ ትሕቲ እታ ቀዳሚቲ ኪዳን ከለዉ ዝገብርዎ ሓጢኣት ምእንቲ ከድሕኖም በጃ ኮይኑ ሞተ። ለብዋ እንተሎ ሞት ናይቲ ዝተላበወ ሰብ ምርግጋጽ የድሊ እዩ። ምክንያቱ ለበዋ ድሕሪ ሞት ኣዝዩ ዝጸንዕ እቲ ዝተላበወ ህይወቱ ክሳብ ዘሎ ግና ዝጠቕሞ የብሉን። ስለዚ እውን እታ ቀዳሚቲ ኪዳን እኳ ክትስራዕ ከላ ብዘይ ደም ኣይተመረቐትን። ሙሴ ድማ ነቲ ትእዛዝ ብምሉኡ ንኩሎም እቶም ህዝቢ ነገሮም። ደም ምራኾትን ዲቤለታትን ምስማይ ወሲዱ ቀይሕ ፀጉሪ ኣብ ጨንገር ስምዕዛ ኣሲሩ ኣምላኽ ክትሕልዎ ዝኣዘዘኩም ብደም ዝተሰርዐ ኪዳን እዚዩ እናበለ ከዓ ነቲ መጽሓፍን ነቶም ህዝብን ነጸጎሎም። ከምኡ ድማ ነቲ ድንኳንን ንኩሉ እቲ ናይ ምግልጋል ኣቑሑን ደም ነጸጎሉ። ከመይ ከምቲ ሕጊ ዝሰርዖ ዳርጋ ኩሉ ብደም እዩ ዝነጽህ። ብዘይ ምፍሳስ ደሙን ሕድገት ሓጢኣት የልቦን። ቀዳማይ መልእኽቲ ጴጥሮስ ምዕራፍ 4 ካብ ፍቅዲ 1 ክሳብ 12 ብክርስቶስ ዝተለወጠ ህይወት። እምበር ክርስቶስ ብስጋኡ ተሳቂዩ እዩ። ሓደ ሰብ ብስጋኡ ምስ ተሳቀየ ሓጢኣት ኣይገብርን እሞ ንስኻትኩም እውን በዚ ሓሳብ እዚ ተዓጥቑ። ሽዑ በቲ ኣብ ምድሪ ክትነብሩሉ ዝተዋሃበኩም ተስፋ ዘሎ ህይወትኩም ፍቓድ ኣምላኽ እምበር ትምኒት ስጋኹም ኣይ ክትገብሩን ኢኹም። ደጊም እቲ ብዕብዳን ብፍትወት ስጋ ብስኽራን ብጓይላ ዓቐን ብዘይብሉ መስተ ብዘጸይፍ ኣምልኾ ጣዖት ክትነብሩ ከለኹም ከምቲ ኣሕዛብ ዝደልይዎ እናገበርኩም ዘሕለፍኩምዎ ዘመን ይኣክል። ናብቲ ዕያግ ርኽሰት ምስኣቶም ስለ ዘይጎየኹም ይጉረሙ፣ ንኣኻትኩም ከዓ ይጸርፍኹም ኣለዉ። ንሳቶም ነቲ ሕያዋንን ንምውታንን ክፈርድ ተዳልዩ ዘሎ ጸብጻብ ክህብዎ እዮም። እቶም ሕጂ ሞይቶም ዘለዉ ሽሕ እኳ ከም ሰብ ብስጋ እንተተፈርዱ ብመንፈስ ከም ኣምላኽ ኮይኖም ብህይወት ምእንቲ ክነብሩ ወንጌል ተሰብከሎም። ኣገልግሎት ሓድሕድ ናይ ኩሉ ነገር መወዳእታ ቀሪብ እዩ። ስለዚ ጸሊኹም ምእንቲ ክትክእሉ ገዛእ ርእሶም ዝጎትኡን ጥንቁቓትን ኩኑ። ፍቕሪ ብዙሕ ሓጢኣት ትኸድን እያ እሞ ቅድሚ ኩሉ ንሓድሕድኩም ብምሉእ ልቢ ተፋቐሩ። ብዘይ ምዕዝምዛም ተቐበልቲ ጋሻ ኹኑ። ናይቲ ብዙሕ ዝዓይነቱ ጸጋ ኣምላኽ እሙናት ኣገልገልቲ ብምዃን ነፍሲ ወከፍኩም ከምቲ ዝተቐበልኩምዎ ውህበት ጸጋ ጌርኩም ንሓድሕድኩም ኣገልግሉ። እቲ ሰብኽ ቃል ኣምላኽ ይስበኽ፣ እቲ ዘገልግል በቲ ኣምላኽ ዝሃቦ ሓይሊ የገልግል። እዚ ከዓ ኣምላኽ ብኢየሱስ ክርስቶስ ብኩሉ ነገር ምእንቲ ክምስገን እዩ። ክብርን ስልጣንን ንዘለዓለም ዓለም ንዕኡ ይኹኖ ኣሜን። ግብረ ሐዋርያት ምዕራፍ 28 ካብ ፍቅዲ 11 ክሳብ ፍጻሜ። ጳውሎስ ናብ ሮማ ከም ዝኣተወ ድሕሪ 3 ወርሒ ከዓ በታ ኣብታ ደሴት ከሪማ ዝነበረት ናይ ዲዮስቆሮስ ዕላማ ዝነበራ መርከብ እስክንድርያ ጌርና ተበገስና።
ኣብ ሲራኩዛ ምስ በጻሕና ኸዓ ኣብኣ 3 መዓልቲ ጸናሕና። ኣብኣ ሓሊፍና ኸዓ ናብ ሬግዩም ኣቶና። ንጽባሒቱ ንፋስ ደቡብ ነፈሰ እሞ ብኻልእቲ መዓልቲ ናብ ፑቲዮሎስ በጻሕና። ኣብኣ ድማ ኣሕዋት ረኸብና እሞ 7 መዓልቲ ምስኣቶም ክንቅኒ ለመኑና። ከምዚ ኢልና ድማ ናብ ሮማ በጻሕና። እቶም ኣሕዋት ወሬና ምስ ሰምዑ ኸዓ ክሳብ እቲ ኣጵያስ ዝበሃል ዕዳጋን ክሳዕ 3 መሓድር እትበሃል ቦታን መጺኦም ተቐበሉና። ጳውሎስ ከኣ ምስ ረኣዮም ንኣምላኽ ኣመስገነ፣ ኣዝዩ እውን ተጸናነዐ። ጳውሎስ ኣብ ሮማ ከም ሰበኸ። ኣብ ሮማ ምስ ኣቶና ኸዓ እቲ ሓለቓ ሚእቲ ነቶም እሱራት ንሓለቓ ሰራዊት ኣሕሊፉ ሃቦም። ንጳውሎስ ግና ምስ ሓደ ዝሕሎ ዓቀይታይ ንበይኑ ክቕመጥ ፈቐደሉ። ድሕሪ 3 መዓልቲ ጳውሎስ ነቶም መራሕቲ ኣይሁድ ጸዊዑ ኣከቦም። ምስ ኣከቦም ድማ ኣቱም ኣሕዋተይ ኣነ ምስ ህዝብና ኮነ ወይ ምስ ርዓት ኣቦታትና ዝጻረር ነገር እኳ ኣይገበርኩን። እንተኾነ ካብ ኢየሩሳሌም ብኡስረይ ናብ ኢድ ሮማውያን ኣሕለፉኒ። ንሳቶም መርሚሮም ናብ ሞት ዘብጽሕ ምኽንያት ምስ ሰኣኑለይ ከኣ ክፈትሑኒ ደለዩ። ኣይሁድ ምስ ተቃወሙኒ ግና ንህዝበይ ዝኽሰሉ ነገር ዘይብለይ ከለኹ ናብ ቄሳር ይግባይ ክብል ተገደድኩ። እምበኣርሲ ብዛዕባ እታ ተስፋ እስራኤል እየ በዚ ምቑሕ እዚ ተኣሲረ ዘለኹ። በዚ ምኽንያት እዚአ ኸኣ ክርእየኩምን ክዛረበኩምን ዝጸዋዕኩኹም በሎም። ንሳቶም ከኣ ንሕና ብዛዕባ ካብ ሃገር ይሁዳ መልእኽቲ ኣይተቐበልናን። ካብ ኣሕዋት ከኣ መጺኡ ዘዘወንተወልና ወይ በኣኻ ክፉእ ዝነገረና የልቦን። ብዛዕባ እዛ እምነት እዚኣ ግና ኣብ ኩሉ ቦታ ከም ዝቃወምዋ ንፈልጥ ኢና እሞ እቲ ንስኻ እተሓስቦ ካባኻ ክንሰምዖ እንደሊ ኢና በልዎ። መዓልቲ ምስ ተቋጽሩ ድማ ብዙሓት ኮይኖም ናብታ ሰፊርዋ ዝነበረ ቤት መጽኡ። ካብ ንጎ ጀሚሩ ክሳብ ምሸት ድማ ካብ ሕጊ ሙሴን መጽሓፍቲ ነቢያትን ብዛዕባ ኢየሱስ እናረድአ ብናይ መንግሥቲ ኣምላኽ ከኣ እናመስከረ ተርጎመሎ። ገሊኦም ነቲ ዝተነግረ ኣመንዎ፣ ገሊኦም ግና ኣበይዎ። ጳውሎስ ነዚ ዝስዕብ ቃል ምስ ተዛረበ ንሓድሕዶም ምስ ስምማዕ ስኢኖም ተፈላለዩ። መንፈስ ቅዱስ ብነቢይ ኢሳይያስ ነቦታትኩም ከምዚ ዝስዕብ እናበለ ዝተዛረቦም ጽቡቕ ገበረ። ናብዚ ህዝቢ ኪድ እሞ ምስማዕ ክትሰምዑ ኢኹም ግና ኣይ ከተስተውዕሉን ኢኹም፣ ምርኣይ ክትርእዩ ኢኹም ግና ኣይ ክትርድኡም ኢኹም ኢልካ ንጐሮም። ምኽንያቱ በእዛኖም ከይሰምዑ ኣእዛኖም ኣጽመሙ፣ በዒንቶም ከይርእዩ ኣዒንቶም ዓመቱ፣ ብልቦም ከየስተውዕሉ ከይምለሱ ኣነ እውን ከየሕዮም ልቢ እዚ ህዝቢ ድንዙዝ እዩ። እምበኣርከስ እዚ ምድሓን ኣምላኽ ንህዛብ ከም ዝተላእኸ ኣባኻትኩም ፍሉጥ ይኹን። ንሳቶም ከኣ ክሰምዕዎ እዮም። እዚ ምስ ተዛረበ ኣይሁድ ናሓድሕዶም ብዙሕ እናተኻትዑ ወፁ። ጳውሎስ ከኣ ኣብታ ዝተኻርያ ቤት 2 ዓመት ሙሉእ ተቐመጠ። ነቶም ናብኡ ዝመፁ ኩሎም እውን ይቕበሎም ነበረ። ከይተኸልከለ ኸኣ መንግሥቲ ኣምላኽ ብብዙሕ ትብዓት ይሰብኽ፣ ብዛዕባ ጐይታና ኢየሱስ ክርስቶስ ድማ ይምህር ነበረ። ወንጌል ዮሃንስ ምዕራፍ 5 ካብ ፍቕዲ 11 ክሳብ 31። ንሱ ግና እቲ ዘሕወየኒ እዩ፣ ዓራትካ ኣልዒልካ ኪድ ዝበለኒ ኢሉ መለሰሎም። ንሳቶም ከ እቲ ዓራትካ ኣልዒልካ ኺድ ዝበለካ ሰብኣይ መን እዩ ኢሎም ሓተትዎ። ኣብቲ ቦታ ብዙሕ ህዝቢ ነበረ። ኢየሱስ ከኣ ድሕር ኢሉ ስለ ዝነበረ እቲ ዝሓወየ ሰብኣይ መን ምዃኑ ኣይፈለጠን። ብድሕሪ እዚ ኢየሱስ ኣብ ቤት መቕደስ ረኸቦ እሞ እንሆ ሓዊኻ ኣለኻ፣ ካብዚ ዝገድድ ከይረኽበካ መሊስካ ሓጢኣት ኣይትገበር በሎ። እቲ ሰብኣይ ከኣ ኸይዱ እቲ ዘሕወዮ ኢየሱስ ከም ዝኾነ ንኣይሁድ ነገሮም። ህይወት ብኢየሱስ እዩ። ስለዚ ብሰንበት ነዚ ነገራት እዚ ስለ ዝገበረ ኣይሁድ ንኢየሱስ ኣሳደድዎ፣ ክቖትልዎ እውን ይደልዩ ነበሩ። ኢየሱስ ግና ኣቦይ ክሳዕ ሕጂ ይዓይሎ፣ ኣነ እውን ይዓያ ኣለኹ ኢሉ መለሰሎም። ስለዚ ሰንበት ብምስዓሩ ጥራይ ዘይኮነስ ንኣምላኽ ድማ ኣቦይ ብምባሉ ንርእሱ ምስ ኣምላኽ ስለ ዘመዓራረ ክቖትልዎ ይደልዩ ነበሩ። ናይ ወልደ እግዚአብሔር ስልጣን። ሽዑ ኢየሱስ ከምዚ ኢሉ መለሰሎም፣ ብሓቂ ብሓቂ ብለኩም ኣለኹ ወልድ ነቲ ኣቦኡ ክገብሮ ዝረኣዮ እንተዘይኮይኑ ካብ ርእሱ ሓንቲ ነገር እኳ ክገብር ኣይክእልን እዩ። ነቲ ኣቦ ዝገብሮ ዘበለ ኩሉ ወልድ እውን ይገብሮ።
ኣቦ ንወልድ የፍቅሮ እዩ ነቲ ዝገብሮ ዘበለ ኩሉ ከዓ የርእዮ እዩ ንስኻትኩም ምእንቲ ክድንቑ ከዓ ካብዚ ዝዓቢ ግብሪ ከርእዮ እዩ ኣቦ ንሙዉታት ከም ዘተንስኦም ህያዋን እውን ከም ዝገብሮም ወልዲ ድማ ከምኡ ነቶም ዝደልዮም ህያዋን ይገብሮም ኣቦ ንሓደ እኳ ኣይፈርድን እዩ እንተኾነ ኩሉ ፍርዲ ንወልዲ ሃቦ እዚ ከዓ ከምቲ ነቦ ዘኽብሮ ገይሩ ኩሉ ሰብ ንወልድ ምእንቲ ከኽብሮ እዩ እቲ ንወልድ ዘየኽብሮ ነቲ ዝለኣኾ ኣቦ ናየኽብሮን እዩ ብሓቂ ብሓቂ ይብለኩም ኣለኹ እቲ ንቓለይ ዝሰምዕ በቲ ዝለኣኸኒ እውን ዝኣምን ናይ ዘለኣለም ህይወት ኣላቶ ንሱ ካብ ሞት ናብ ህይወት ይሳገር እምበር ናብ ፍርዲ ኣይክበፅሕን እዩ እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመጽእ ኣላ ንሳ ከዓ ሕጂ እያ እቶም ዝሰምዕዎ ዘበሉ ድማ ብህይወት ከም ዝነብሩ ብሓቂ ብሓቂ ይብለኩም ኣለኹ ከምቲ ነቦ ናይ ባዕሉ ህይወት ዘለዎ ወልዲ እውን ናይ ባዕሉ ህይወት ክህልዎ ሃቦ ወዲ ሰብ ስለ ዝኾነ ድማ ክፈርድ ስልጣን ሃቦ እቶም ኣብ መቓብር ዘለዉ ኩላቶም ድምፁ ዝሰምዑላ ሰዓት ትመጽእ እያ እሞ በዚ ኣይትገረሙ ሽዑ እቶም ሰናይ ዝገብሩ ናብ ትንሳኤ ህይወት እቶም ክፉእ ዝገብሩ ድማ ናብ ትንሳኤ ኩነኔ ክኸዱ እዮም ካብ ርእሰይ ገለ ነገር እኳ ክገብር ኣይክእልን እየ ከምቲ ሰማዕኽዎ እፈርድ ፍቓድ እቲ ዝለኣኸኒ እምበር ፍቓደይ ስለ ዘይደሊ ከም ፍቓደይ ቁኑዕ እዩ ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን